ንኽብሪ ጎይታ ከምቲ ኩሉ ግዜ ንገብሮ ካብ ዘለናዮ ሓፍ ኢልና ቃል ኣምላኽ ክነንብብ ኢና እሞ ሽዑ ጸሊና ክንጅምር ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ንሱ ዓቢ ኣምላኽ እዩ። ንሱ ዘለኣለማዊ ኣምላኽ እዩ። ንሱ ካብ ዘለኣለም ንዘለኣለም ብምሕረትን ብሳህልን ምሉእ ኣምላኽ እዩ። ፈቃር ዝኾነ እግዚኣብሔር እዩ፣ ከምዚ ክንዝምሮ ዝጸናሕና። ፍቕሩ ድማ ኣይውዳእን እዩ። ኣምላኽ ይመስገን። ሃሌሉያ፣ ሃሌሉያ። ኣንኮንዲሽናል ላቭ፣ ብኹነታትካ ብነገራትካ ገለመለ ዘይለዋወጥ፣ ንስኻ ኣብ ዘለኻ ሃሉ ብዘየገድስ፣ ቦታ ዘይዓግቶ፣ ዘለኻዮ ኩነታት ዘይዓግቶ፣ ኣከዳድናኻ ዘይዓግቶ፣ መልክዕኻ ዘይዓግቶ፣ ሕብሪ ቆርበትካ ዘይዓግቶ፣ ዝኾነ ይኹን ክዓግቶ ዘይክእል ፍቕሪ ከርኢ ዝኽእል ብጀካ ኣምላኽ ካልእ የለን። ንሱ ኸኣ ኣምላኽና እዩ። ኣምላኽ ይመስገን። ሃሌሉያ። ንሱ ኸኣ ኣምላኽካ እዩ። ኣምላኽ ይመስገን። ንሱ ኸኣ ኣምላኽኪ እዩ። ስሙ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ። ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም፣ ንስኻትኩም እውን ከም ህያዋን ኣእማን ኮይንኩም፣ ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ፣ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ዘለኣለማዊ ዝኾንካ እግዚኣብሔር፣ ብጎይታ ብየሱስ ስም ነመስግነካ ኣሎና። እግዚኣብሔር ኣምላኸ፣ በዚ ሰዓት እዚ፣ ሃሌሉያ፣ እቲ ካብ ክልተ ዝኣፉ ሰይፊ ዝበልሕ ቃልካ ሰዲድካ፣ ሃሌሉያ፣ ኣብ መንጎ ኣዕጽምትናን ኣንጉዕናን ክኣቱ፣ ኣብ መንጎ ሓሳባትን ምሕላንን ክፈላሊ፣ ክፈርድን ሕጂ ክትልእኾ ይጽሊ ኣለኹ። ሕጂ ኣብ መንጎና ከምኡ ይኹን ቃልካ፣ ሓይሊ ቃልካ ይገለጽ። ቃልካ ንኸኣልነትካን ህያውነትካን ይግለጽ ኣብዚ ቤት እዚ። ቃልካ ንኽብርኻ የርእየና ኣብዚ ግዜ እዚ። እግዚኣብሔር ኣምላኸ፣ ንስኻ ኩሉ ተቖጻጸር። ኩሉ ኣምልኾን ውዳሴን ንዓኻ ንበይንኻ ጥራይ ይኹን ብወድኻ ብየሱስ ስም። ኣሜን፣ ኣሜን። እግዚኣብሔር ኣምላኽ ዝተመስገነ ይኹን። ኮፍ በሉ። ኣምላኽ ይመስገን። ሃሌሉያ። እዚ ዘንበብናዮ ክፍሊ፣ ኣብ ጸሎት ከለና ዘንበብናዮ ክፍሊ ኣበይ ይርከብ መሲልኩም? ኣብ ቀዳማይ ጴጥሮስ 2 ካብ 2 ክሳብ 5 ከባቢ ዘሎ እዩ። ኣምላኽ ይመስገን። እታ ጥቕሲ ደጊመ ከንብባ እየ። እታ ተድልየኒ ዘላ ወይ ከዓ እታ ኣብ ውሽጠይ ዝመጸትኒ ሎም መዓልቲ ንዘራረበላ ጥቕሲ ንዓ ፈልየ ከንብባ እየ። እግዚኣብሔር ይመስገን። እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ ይብል ኣሎ። እግዚኣብሔርሲ ሕያዋይ ምዃኑ ንስኹም ጥዒምኩሞ እንተኾንኩም፣ ብኡ ንምድሓን ምእንቲ ክትዓብዩ፣ ንምዕባይ ክኾነኩም ምእንቲ፣ ከምቶም ሕጂ እተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ ኢሉ ኣሎ። ኣምላኽ ይመስገን። ሃሌሉያ። እታ ናይ ሎም መዓንቲ ርእስተይ ከኣ ከማይ እያ ትብል። ሕዋስ ዘይብሉ መንፈሳዊ ጸባ እያ ትብል። ኣምላኽ ይመስገን። ሕዋስ ዝብርቕራቕ ምትንካፍ ገለመለ ዘይብሉ፣ ዝኾነ ይኹን ነገር ዘይኣተዎ ወይ ከዓ ዘይተተንከፈ መንፈሳዊ ጸባ እያ ትብል። እግዚኣብሔር ይመስገን። ኣብኡ እዩ ልበይ ነዲድኒ፣ ኣብኡ ክንዘራረብ ኢና። እግዚኣብሔር ይመስገን። ኣብቲ ናይ ግሪክ ሓሳብ ክትሪኦ ከለኻ፣ ቀዳማይ ጴጥሮስ 2 ካብ 1 ክሳብ 3 ዘለዋ ከም ሓንቲ ሰንተንስ እዩ፣ ከም ሓንቲ ቃል እዩ ዝገልጸን። ሕጂ እታ ቀዳመይቲ ዘላ ጥቕሲ ኣየንበብኩልኩምን። ንምንታይ? ንሕጂ ክኾነኒ ኢለ ስለ ዝሓሰብኩ። ስለምንታይ እዩ ኣብቲ ናይ ግሪክ ክጸሓፍ ከሎ ግን ካብ 1 ክጅምር ከሎ ከምዚ ይብል፣ "እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ" ኢሉ ጀሚሩ ማለት እዩ። ብድሕሪኡ ኣምላኽ ሕያዋይ ምዃኑ ኢሉ ይቕጽል። ኣምላኽ ይመስገን። ሕጂ እታ ጥቕሲ ካብ መጀመርታ ክጅምራ ከሎ፣ እቲ ክውገድ ዘለዎ ካብ ሓደ ክርስትያን ኣምላኽ ዘይደልዮ ነገራት እዩ መጀመርታ ተዛሪቡ። እዚ ቅድም ኣርሕቕዎ፣ ኣምላኽ ሕያዋይ ምዃኑ ጥዒምኩም እንተኾንኩም ከኣኒ ሓደ ነገር በሃጉ ይብል ኣሎ። እዚ ኩሉ ነገራት ኣብ ላዕሊ ዝረኣናዮ ክፍኣትን ኩሉ ጉርሕን ግብዝናን ቅንእን ሕሜትን እንታይ እዩ ዝገብረካ? ነቲ ኣምላኽ ዝደልዮ ነገር ወይ ከዓ ነቲ እስኻ ኣብ ኣምላኽ ክትብህጎ ዝግባኣካ ነገር ይኽልክለካ እዩ። ዝዓግተካ ነገር ኣሎ ማለት እዩ። ነቲ ሕዋስ ዘይብሉ መንፈሳዊ ጸባሲ እንታይ ይገብሮ እዩ? የባላሽዎ እዩ። ስለዚ ኣይትረኽቦን ኢኻ ንዑ። እዚ ኣብ ልቢ ዝቕመጥ ነገራት እዩ ኩሉ። ክፍኣት፣ ጉርሒ፣ ግብዝና፣ ቅንኢ፣ ሕሜት ብምሉእ እዚ ማለት እዩ። ግን ብዛዕባኡ ይኮናን ሎማዓንቲ ክንዘራረብ፣ ኣምላኽ ይመስገን። ምኽንያቱ ነዚ ኩሉ ክድምስሶ ዝኽእል ካልእ ከነተኩረሉ ዘለና ነገር ነጊሩና ኣሎ። ነቲ ሕዋስ ዘይብሉ መንፈሳዊ ጸባ ክንብህጎ ከም ዘለናስ ነጊርና ኣሎ ኦሬዲ። ስለዚ ኣብቲ ካልእ ነገራት ኣብቲ ጓል መገዲ ገዲፍና ኣብቲ ቀንዲ ነገር ክንረግጽ ኢና። እግዚኣብሔር ይመስገን። ክብሪ ንስሙ ይኹን። ቅድሚኣ ዘላ ኩሉ ግዜ ዋላ ዝሓለፈ ሙሴ ሓውና ክዛረብ ከሎ እንድሕር ርኢኹሞ ኾንኩም ዝኾነ ይኹን ምዕራፋት ወይ ከዓ ዝኾነ ይኹን ጥቕሲ ከተንብቦ ከለኻስ ቅድሚኡ ዘሎ ምዕራፍን ድሕሪኡ ዘሎ ምዕራፍን ሲ ጽቡቅ ጌርካ ከተንብቦን ከተጽንዖን ይግባእ እዩ ኢሉ ኣሎ። ኣምላኽ ይመስገን። ጎይታ ይባርኮ። ልክዕ እዩ፣ ከምኡ እዩ ኸዓ። ኣብ ቀዳመይቲ ምዕራፍ 22 እንድሕር ኣንቢብኩማ ከምዚ ዝብል ጽሑፍ ትርኢ ኢኹም። ብህያው ንዘለኣለም ብዝነብር፣ ብህያው ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር፣ ሃሌሉያ፣ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ እተወለድኩም ንሓቂ እናተኣዘዝኩምዋን ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ። ኩሉ ስጋ ከም ሳዕሪ፣ ኩሉ ክብሪ እውን ከም ዕምባባ ሳዕሪ እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ። ቃል እግዚኣብሔር ግና፣ ሃሌሉያ፣ ንዘለኣለም ይነብር። ሽዕኡ ነዚ ኣብ ታሕቲ እንታይ ኢልዎ ኣሎ? ነቲ ሕዋስ ዘይብሉ መንፈሳዊ ጸባ ባሃግዎ፣ ምኽንያቱ ዘለኣለም ዝነብር ነገር ስለ ዝኾነ። ንስኻትኩም ዝተወለድኩምሉ፣ እቲ ተወሊድኩምሉ ዘለኹም ንዘለኣለም ድኾነ ውሉድነት ከኣኒ በየናይ እዩ? በዚ ቃል እዚ እዩ። ኣምላኽ ይመስገን። በቲ ቃል ኣምላኽ እዩ። ሃሌሉያ። እግዚኣብሔር ይመስገን። ሕጂ ክንሪኦ ከለና ኣብ ቃል ኣምላኽ ክትዛረበሉ ዋላ እውን ዲስካስ ክትገብረሉ ከለኻ ወይ ከዓ ክተጽንዖ ከለኻ ብጣዕሚ ነዊሕ ግዜ እዩ ዝወስድ። ኣብ ሓንቲ ስብከት ጥራይ ዝውዳእ ኣይኮነን። ነተን ንሕና ከነተኩረለን ዘለና ኢና ነተኩር ዘለና። እቲ ካልእ ግን ኣብ ገዛ ከድና ክንቅጽሎ ኢና። ኣምላኽ ይመስገን። ግን እዚ ቃል ኣምላኽ እዚ ኣምላኽ ይመስገን ካብ ዘይጠፍእ ዘርኢ ከም ዝገብረና፣ ሃሌሉያ፣ ንዘለኣለም ከኣ ዝነብር ምዃኑ፣ ብእኡ ድማ ከም ሓድሽ ፍጥረት ዝተወለድናሉ እዩ። ስለዚ እቶም ሓድሽ ፍጥረት ወይ ከዓ ሓድሽ ዝተወልደ ቆልዓ ደኣ እንታይ እዩ ክገብር ዘለዎ እንተልኩምንስ እንታይ እዩ ዝገብር? ውልድ ምስ በለ ቆልዓ ኣዴታትና ኩላትክን፣ ንሕና ከኣ ብሕጂ ብዚ ሽወደን እኳ ኩላትና ምእታው ተፈቒድና ስለ ዝኾነስ ንርእዮ ኢና ኩሉ። ስለዚ ቆልዓ ውልድ ምስ በለሲ መን ነጊርዎ እዩ ካብ ኣዲኡ ጡብ ክሰቲ ከም ዘለዎ? ከመይ ገይሩ ይፈልጥ? ከመይ ገይሩ ጸባ ክምገብ ከም ዘለዎ ከመይ ገይሩ ይፈልጥ? ከመይ ገይሩ ከ ይሰማምዖ እቲ ዝሰትዮ ዘሎ ጸባ? ስለምንታይ እዩ ኸ ነቲ ጸባ እቲ ካልእ ነገር እንድሕር ሓዊስካሉ ነቲ ቆልዓ ዘይሰማምዖ? እንታይ ይመስለኩም? ብዙሕ ነገር እዩ ሓቀይ። ሕጂ ጴጥሮስ ብልክዕ ነዚኣ ምስኡ ከመሳስላ ከሎሲ ብምኽንያት እዩ። ነቲ ቆልዓቲ ብዘይካ ጸባ ጡብ ኣዲኡ ካልእ ዝሰማምዖ ነገር የለን፣ የለን። እግዚኣብሔር ከምኡ ገይሩ ይፈጢርዎ። ኣምላኽ ይመስገን። ከምቲ ናይ ጸባ ኣደ ገይሩ ከኣኒ ነቲ ቆልዓ ብኩሉ ነገር ክከላኸለሉ ዝኽእል፣ ከዕብዮ ዝኽእል፣ ከበርትዖ ዝኽእል፣ ፍልጠትን ምስትውዓልን ኣእምሮን ክህቦ ዝኽእል፣ ብዙሕ ነገራት ኣብ ህይወቱ ክገብረሉ ዝኽእል ወላ ሓደ የለን። ካልእ ንዑ ዝመሳሰል ኤርሸትኒን ገለመታት ምሽ ኣሎ፣ ተወሳኺ ገለመለ ንገብሮ። ንሱ ግን ሓደ ሓደ ነገራት እውን ኣለዎ። ምስኡ ዝመጽእ ድርቀት ኣሎ፣ ምስኡ ዝመጽእ ካልእ ሽግራት ኣሎ፣ ድኻም ኣሎ። ንሕማም እውን ከምቲ ጸባ ጡብ ኣደ ገይሩ ኣይከላኸለልካን እዩ። ኢሚዩኒቲ ካብ ኣዲኡ ስለ ዝወስድ እቲ ቆልዓ ብዙሕ ዝጎድሎ ነገራት ኣለዎ፣ እቲ ሰብ ዝተሰርሐ። ስለዚ ነዚ ቃል እዚ፣ ነዚ ቃል ኣምላኽ እዚ ዝኾነ ነገር እንድሕር ሓዊስካሉሲ እንታይ ይመጽእ ማለት እዩ? ሽግራት ይመጽእ ብድሕሪኡ። ስለዚ ክሕወሶ የብሉን እዩ ዝብል ዘሎ ጴጥሮስ። ዝኾነ ይኹን ሕዋስ ዘይብሉ ቃል ኣሎ። ነዚ ቃል እዚ ኸኣ እንታይ ግበሮ? በሃጎ። ኣምላኽ ይመስገን። ሃሌሉያ። ጴጥሮስ ኣብ መጽሓፉ፣ ኣብታ ቀዳመይቲ መጽሓፉ ኩላ ክንንብባ ከለና እንታይ እዩ ገይሩ ደሎ? ከምዚ ከተባብዖም፣ ከበርትዖም ገለ እዩ ዝፍትን። ኣብ ካልኣይቲ መጽሓፉ እዩ ካልእ ነገር ዝዛረብ፣ ከምዚ ኣይትግበሩ፣ ከምዚ ኩኑ፣ ከምዚ ኩኑ ድብል። ኣብታ ቀዳመይቲ ምዕራፉ ግን መብዛሕትኡ ግዜ ከተባብዕ ወይ ከዓ እቲ ዝተወለድኩምሉ ዕላማኹም ፍለጡ ከምዚ እናበለ እዩ ዝኸይድ። ካብ ምንታይ ተበጊሱ ክኸውን ይኽእል ዝብል ሕቶ ክመጸኩም ይኽእል እዩ። ከመይ እዩ? ከመይ ነይሩ? ወይስ ጴጥሮስ ኣብዚ ግዜ እዚስ ብኸመይ መገዲ ናብ ከምኡ ኣትዩ፣ ናብ ከምኡ ሓሳባት ኣትዩ? ገለገለ ንምርምር ኢና ምሽ? ኣምላኽ ይመስገን። ሃሌሉያ። ኣነ እታ ኣነ ዝረኸብክዋ መልሲ ብዙሕ ግዜ ምስ ሓሰብኩ፣ ዋላ ብዙሕ ነገር ምስ ኣውረድኩ፣ ምስ ኣደየብኩ፣ ዝረኸብክዋ መልሲ ሓንቲ መልሲ ጥራይ እያ። ንሳ ኸኣ ኩሉ ቃል ኣምላኽ ብመንፈስ ቅዱስ ተደሪኽካ እምበር ብናትካ ኩነታት ኣመዛዚንካን ኩነታትካ ርኢኻን ትጽሕፎ ጽሑፍ ኣይኮነን። ኣምላኽ ይመስገን። ስለዚ መንፈስ ቅዱስ ስለ ዝደረኾ ኢለ እየ ኣነ ወዲኤዮ ማለት እዩ። እግዚኣብሔር ይመስገን። መንፈስ ቅዱስ ክድርኾ ከሎ ድማ ንዓይን ንዓኻትኩም ጥራይ ዘይኮነ ነቶም ዝመጹ ወለዶ እውን ከይተረፈ ንምድሓን ዝኸውን ስለ ዝኾነ እዩ። ኣምላኽ ይመስገን። ሃሌሉያ። ትርድኡኒ ኣለኹም ምሽ? ሕጂ ሓደ ሓደ ግዜ እንታይ ንገብር ኢና መሲልኩም? ነቲ ቃል፣ ኣሃ፣ ምናልባት ኣብ ከምዚ ኩነታት ስለ ዝኾነስ ምስቲ ባህሊ ናይቲ ህዝቢ ኣወዳዲሩ፣ ምስቲ ዝነበርዎ ኩነታት ሪኡ፣ ሽዕኡ ከምዚ ኢሉ ይጽሕፈሎም ኣሎ ንብል ኢና። ሓደ ሓደ እዋን ከምኡ ምባል ነቲ ሓይሊ ናይቲ ቃል ኣብ ህይወትካ የጉድሎ እዩ። ኣይመስለኩምን? ጽቡቕ እዩ፣ ነቲ ቃል ንኽትርድኦ ከምኡ ጌርካ ክትምርምሮ ጽቡቕ እዩ። ኣበየናይ ኩነታት ኮይኑ ጽሒፍዎ፣ እንታይ ዓይነት ነገራት ነይሩ፣ ንመን እዩ ዝዛረቦም ዘሎ፣ ንዓና ኸ እንታይ ይብለና ገለ ክትብል ማለት እዩ። ከምቲ ቆልዓ፣ ከምዚ ቆልዓ እዚ ግን፣ ከምቲ ካብ ኣዲኡ ውጽእ ምስ በለ ነቲ ጡብ ኣዲኡ ዝብህጎ ዘሎ ቆልዓ ኮንካ ክትቀርብ እንድሕር ኮንካ ግን፣ ኣብ ከምዚ ዓይነት ኩነታት ነይሩ፣ ከምዚ ስለ ዝነበረ፣ ነቶም ህዝቢ ኸኣ ከምዚ ክብሎም ስለ ዝደለየ ደይኮነ ክትብሎ ዘለካሲ፣ ኣምላኽ እንታይ ይብለኒ ኣሎ ንዓይ ሕጂ? በዛ ጥቕሲ እዚኣ፣ በዛ ዘንብባ ዘለኹ ቃልሲ ኣምላኽ ንዓይ እንታይ ይብለኒ ኣሎ ሕጂ እያ ክትከውን ዘለዋ። እታ ናተይ፣ ንዓይ ዝተረድአትኒ ማለት እዩ። ኣምላኽ ይመስገን። ምኽንያቱ እንታይ ይኸውን? ነገራት ምስ ኣወዳደርካ፣ ምስ ኣመዛዘንካሲ፣ ልክዕ ንስኻ ስነ ፍልጠታዊ ኢኻ ትኸውን። ልክዕ ከምቲ ኣብ ሕክምና ኣብ ካልእ ቦታታት ንገብሮ ማለት እዩ። ነገራት ተወዳድር፣ ተመዛዝን እሞ፣ ሽዑ፣ ኣሃ፣ ከምዚ ከምዚ ስለ ዝኾነስ ከምዚ ከምዚ እዩ። እሞ ብምንታይ ደኣ ንዓይ ይምልከተኒ ናብ ምባል ኢኻ ትበጽሕ ሽዑ። ምሽ? ሰብሲ ሽዑ ናበይ ከተኩር ይጅምር? ነተን ብምሉኡ ቃል ኣምላኽ፣ ብምሉኡ ካብ መጽሓፍ ቅዱስ ተጻሒፉ ዘሎ ብምሉኡ ቃላት ናብ ምንታይ የጉድሎ መሲልኩም? ናብተን ንዓኻ ዝዛረባ ጥራይ ገይሩ ከተኩር ይጅምር። ጴጥሮስ ግን ከምኡ ኣይኮነን ዝብል ዘሎ። ንብምሉኡ እቲ ቃል ኣምላኽ ከምቲ ሕዋስ ዘይብሉ ጸባ በሃግዎ እዩ ዝብል ዘሎ። ንኹሉ ኢና ክንብህጎ ዝነግረና ዘሎ ማለት እዩ። ኣምላኽ ይመስገን። ነተን ንዓኻ ተስፋ ዝህባኻ ጥራይ ከማን ኣይኮነን። ነተን ንዓኻ ደስ ዝብላኻ ጥራይ ከማን ኣይኮነን። ነተን ዘበርትዓኻ ቃላት ጥራይ ኣይኮንካን ከማን ከተተኩረለን ዝግባኣካ ወይ ክትብህገን ዝግባኣካ። ነተን እግዚኣብሔር ይባርኽኩም ዝብላኻ ጥራይ ከማንስ ኣይኮነን። ነተን ትእዛዛቱ ከይተረፈ፣ ነቲ ንሱ ዝብሎ ዘሎ ኩሉ፣ ነቲ መንነቱ ዝገልጽ ዘበለ ኩሉ፣ ኣብ ቃል ኣምላኽ ተጻሒፉ ዘሎ፣ ብምሉእ መጽሓፍ ቅዱስ ተጻሒፉ ዘሎ፣ ንብምሉኡ ክንብህጎ ተጸዊዕና ኣለና። ተጸዊዕኩም ኣለኹም ኣሕዋተይ። እግዚኣብሔር ይመስገን። ሃሌሉያ። ሕጂ እንታይ ክገብር እየ? ንምንታይ እየ ከምኡ ዝብል ዘለኹ መሲልኩም? ሓደ ሓደ እዋን ሓይሊ ቃል ኣምላኽ ንዛረብ ኢና። ምሻሎ ኩሉ ሰብሲ መመጺኡ ወይ ኣብ ዝኾነ ቦታ ዝኾነ ቃል ይዛረብ፣ ግን ቃል ጥራይ ኮይኑ ይተርፍ። ስለምንታይ? ገና ንሕና ፊልተር ንገብሮ ስለ ዘለና እኳ እዩ። ኣብዚ ከይኣተወ ከሎ ወይ ኣብ ልብና ከይተቐበልናዮ ከለና ሲ ፊልተር ንገብሮ ስለ ዘለና እዩ። ከመይ እዩ ተልኩምኒ? እቲ ቃልሲ ንዓይ እዩ ዝዛረበኒ ዘሎ ኣክንዲ ምባል፣ ኣሃ፣ ብኸመይ ኩነታት፣ ኣብ ከመይ ኩነታት ነይሩ፣ ስለምንታይ ደኣ ከምዚ ኢሉ ተዛሪቡ፣ ምስ ከምዚ ተሓሒዝዎ ድዩ፣ ከምዚ ድዩ ኢልካሲ ትወጽእ፣ ትኸይድ። ግን ቃል ኣምላኽ ግን ከምኡ ኣይኮነን ክኸውን ዘለዎ። የሱስ ክርስቶስ ክዛረቦም ከሎስ ክቕበልዎ ጥራይ እዩ ዘለዎም። ምስ ተቐበልዎ ጥራይ ኣብ ህይወቶም ድዓይ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ጴጥሮስ ሓደ ካብቲ ዝነበሮ መልእኽቲ ወይ ከዓ የሱስ ክርስቶስ ካብ ዝሃቦ መልእኽትታት ሰለስተ ነገር ተዛሪብዎን ኣሎ። ሓውና ፍረዝጊ ብዝሓለፈ እውን ተዛሪብዎ ነይሩ እዩ። ኣብ ወንጌል ዮሃንስ 21:15 ክሳብ 17 እንድሕር ርኢኹሞ ሲ እንታይ ይብል? የሱስ ክርስቶስ ንጴጥሮስ ሰለስተ ግዜ ሓቲትዎ። ተፍቅረኒ ዲኻ? ስምዖን ወዲ ዮና ተፍቅረኒ ዲኻ? ተፍቅረኒ ዲኻ? ተፍቅረኒ ዲኻ? ሰለስተ ነገር ኢልዎ ማለት እዩ። ሽዑ ስምዖን ከኣ ኣነ ከም ዘፍቅረካ ትፈልጥ ኣለኻ እናበለ ክምልሰሉ ከሎ እንታይ ኢልዎ? መጀመርታ ንዕያውተይ ኣብልዕ፣ ድሕሪኡ ኸኣ ኣባጊዐይ ሓሉ፣ ድሕሪኡ ኸኣ ኣባጊዐይ ኣብልዕ ኢልዎ ማለት እዩ። እዘን ሰለስተ ነገራት ኢልዎ። ኣብታ ሳልሰይቲ ጉሂ እዩ ጴጥሮስ ግን ብዝኾነ ግን ኣምላኽ ግና እቲ ክብሎ ዘለዎ የሱስ ክርስቶስ ግና ኢልዎ እዩ። ሰለስተ ነገራት ኣመሓላሊፉሉ እዩ። ሕጂ ምስዚ ክብለኩም ዝጸናሕኩ ነታ ኣብ ላዕሊ ዘላ ጥቕሲ እንተ ደኣ ተመሊስና ርኢናያ፣ ኣይ እዝስ ካብ የሱስ ክርስቶስ ሓላፍነት ወይ ከዓ ናይ ጉስነት ሓላፍነት ስለ ዝተቐበለ እዩ ከምኡ ኢሉ ተዛሪቡ ኢልና በዚኣ ጥቕሲ እዚኣ ከይድና ጥራሕ እንድሕር ደምዲምናዮ፣ እቲ ክንመሃሮ ዝግባኣና ትምህርቲ ኣብ ህይወትና ክተርፍ ዘሎ ይጎድል እዩ። ንሱ እቲ ዝተዋህቦ ዕላማ፣ እቲ ዝተዋህቦ ኣገልግሎት ፈጺምዎ ከይዱ እዩ። ኣምላኽ ይመስገን። እቲ ኣብ ቃል ኣምላኽ ዝተጻሕፈ ዘበለ ኩሉ ግን ንዓና ከም ዝተጻሕፈ ተረዲእና ክንቅበሎ ከምቲ ሓድሽ ቆልዓ እዩ ክንከውን ዘለና። እግዚኣብሔር ይመስገን። ሃሌሉያ። ምኽንያቱ በቲ ቃሉ ሓድሽ ፍጥረት ወይ ከዓ ሓድሽ ውሉድ ስለ ዝገበረና ድማ እዩ። ኣምላኽ ይመስገን። በቲ ናይ ቀደም ኣይኮናን ሕጂ ክንመላለስ ዘለና። ዝሓለፈ ሕጂ ትዝ ኢሉኒሲ ዝሓለፈ ምስ ኪዱን ንዘራረብ ኔርና ኣብቲ ናይ ስእሊ መደብ ከሎሲ ከመይ ኢሉ እዩ ግን ኣብዚ ምድርስ ከምዝን ከምዝን ኮይኑ ኣብ ቃል ኣምላኽ ግን ከምዚ ይብለካ ኢልናስ ንዛረብ ኔርና። ኣነ ኣብ ህይወተይ ካብ ዝረኣኽዎ ማለት እዩ፣ ነዊሕ ዓመታት ዋላ ኣጽኒዕና ንከውን ንኽእል ኢና፣ ተማሂርና ንከውን ንኽእል ኢና፣ ኣብ ዩኒቨርሲታት ኣቲና ክንከውን ንኽእል ኢና፣ መጻሕፍቲ ምንባብ ንፈቱ ክንከውን ንኽእል ኢና፣ ብዙሕ ነገር ርኢና ኣለና ምሽ? በቲ መጠን ኣብቲ መጽናዕትታት ወይ ከዓ ናይ ምድሪ ፍልጠት እናወሰኽና ኣብ ዝኸድናሉ መጠን ግን ናይ ብሓቂ ዝርድኦ ሰብ እንድሕር ሃልዩ ኮይኑ እቲ ናይ ምድሪ ፍልጠት ኣብ መወዳእትኡ እንታይ እናኾነ እዩ ዝኸይድ? ሃይፖተሲስ ወይ ቲዮሬቲካል ክኸውን ይኽእል። ከምዚ ካልኩሌት ጌርካ ትዛረቦ ነገር እዩ። መብዛሕትኡ እዋን ንስኻ ነቲ ናይ ዓለም ነገር በቲ ቃል ኣምላኽ ደኣ ኢኻ ክትመዝኖ ዘለካ እምበር ነቲ ቃል ኣምላኽ በቲ ናይ ዓለም ዝኾነ ነገር ኣረጋግጻ ወይ ከዓ ኣረዳድኣ ኣይኮንካን ትመዝኖ። ተረዲእኹምኒ? ዓለም ድሒራ ነይራ እያ። እዚ ዳዊት ዓለም ኣብ ዙርያ ፀሓይ ከም ትዘውር ክዛረብ ከሎስ ንሳቶም ግንሲ ነኖ ፀሓይ መሬት ፍላት እያ፣ እንደገና ከዓ ፀሓይ ንዓለም ትዞርያስ ይብሉስ ነይሮም እዮም። ሓንቲ ኣብነት ማለት እዩ። ስለዚ ሲ ክድሕሩ ይኽእሉ እዮም ንሳቶም። ካብ ኣምላኽ ዝበልጽ ከም ኣምላኽ ገይሩ ኩሉ ዝፈልጥ ከዓ ወላ ሓደ የለን። ኣብዚ እንድሕር ደምዲምና ኮይንና ነቲ ናቱ ቃል ኢና ከም መጀመርታ ፕራዮሪቲ ሂብና ክንወስዶ ዝግብኣና ንምባል እየ። ተረዲኹምኒ? ኪዱ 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 ዳሕራይ ኣብ መወዳእታ ብዙሕ መጻሕፍቲ ንብቡ፣ ብዙሕ ነገራት ግበሩ። ሓደ ፕሮፌሰር ኣሎ፣ ኣነ ኩሉ ግዜ ክሪኦ ከለኹ ብዩቲዩብ ገለ ብጣዕሚ ዝስሕበን፣ ሽሙ ኣይፈልጦን እየ ሕጂ ከመይ ምዃኑ። ብዙሕ ግዜ ይሓዝኮን። ግን እቲ ፕሮፌሰር ግን እንታይ ይገብር መሲልኩም? ኩሉ ግዜ ነዞም ኤቲስትስ፣ ሳይንቲስትስ ኢና በሃልቲ፣ ፈለጥቲ ኢና በሃልቲ ገለገለ ኩሉ ግዜ ይካትዖም እዩ። ክካትዖም ከሎ ኸዓ ንኣምላኽ መን ፈጢርዎ ምስ በልዎስ፣ እዋ እሞ ስምዑን እንዶ፣ ኣምላኽ እንድሕር ብግዜ ዝድረት እንድሕር ኮይኑ፣ ብቦታ ዝድረት እንድሕር ኮይኑ፣ ብኣየር ብኩነታት እንድሕር ዝድረት ኮይኑስ እሞ ኣምላኽ ኣይኮነን ኢልዎም። ስኻ ማተር ኢልኩም ትገልጽዎ እንድሕር ኣለኹም ኮንኩም፣ ስፔስ ታይም ኤንድ ገለ ትብሉ እንድሕር ኮንኩም ሲ ከምኡ ይኮነን። እቲ ዋና ወይ ከዓ ፈጣሪ ናይ ኮምፒውተር ሲ ኣብ ኮምፒውተር ዶ ይቕመጥ እዩ ኢልዎም። ካብታ ኮምፒውተር ወፂኡ እኮ እዩ ዘሎ ኢልዎም። ሓቀይ? ሓቀይ ዶ? ስለዚ ኣምላኽ ኣብዚ ኣበይ ኣሎ እስከ ኣጨብጠና እንተልኩምኒ ሲ ድሕር ድጭበጥ ኮይኑ ደኣ እሞ ከመይ ገይሩ ኣምላኽ ኮይኑ? እዞም ፊደላት እዚኦም ወፂኦም እንድሕር ድጭብጡና ኮይኖም ንዓና ሲ እሞ ንሕና ደኣ ከመይ ጌርና ፈጢርናዮም ክንብል ኢና? ኣይንብልን ኢና። እቲ ፍልልዩ ክንድኡ እዩ። ከምኡ ገይሩ ከረድኦም ብምኽኣሉስ ብጣዕሚ ደስ ኢሉኒ ንዓይ። ምኽንያቱ እቲ ዘለዎ ፍልጠት ደርብዩ ነቲ ቃል ኣምላኽ ናይ ብሓቂ ስለ ዝሓዞ፣ እዚ ስለ ዘርእየካ እግዚኣብሔር ይመስገን። ሃሌሉያ። ክብሪ ንስሙ ይኹን። ምኽንያቱ ኣብ ካልኣይ ጢሞቴዎስ 3:16 ከምዚ ይብል፣ ድሕር ኣንቢብናዮ ኮይንና። 3:16 ፍልጥቲ ጥቕሲ ክትከውን ትኽእል እያ። እቲ ናይ ኣምላኽ ሰብ ግና ይብል፣ እቲ ናይ ኣምላኽ ሰብ ንሰናይ ግብሪ ዘበለ፣ ጎይታ ይባርካ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ፣ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ ኢሉ። ኣምላኽ ይመስገን። ስለዚ እቲ ናይ ኣምላኽ ሰብ ምስ በሎ ፈልይዎ ኣሎ። ካብ ናይ ዓለም ሰብሲ ፈልይዎ ኣሎ። ሓቀይ? ናይ ኣምላኽ ሰብ ገይርዎ ኣሎ። ሰናይ ነገር ምእንቲ ክኾነሉ ኸዓ እንታይ ገይሩ? መንፈስ ኣምላኽ ዝነፈሶ ዘበለ ኩሉ ጽሑፍ፣ ቃል ኣምላኽ ማለት እዩ። ኣምላኽ ይመስገን። መጽሓፍ ቅዱስ ንብዙሕ ነገር ይጥቀመሉ። ኣምላኽ ይመስገን። መንፈስ ኣምላኽ ዝነፈሶ ቃል ብምባሉ ከዓኒ እቲ ከምዚ ድኾነ ይኹን ካልእ ነገራት ንኸይንሕውስ ወይ ከዓ ካልእ ነገራት ንኸይንሓስብ ይገብረና። ኣምላኽ ይመስገን። ሃሌሉያ። ሕጂ ኣብቲ ናይቲ ሕዋስ ዘይብሉ ጸባ በሃግዎ ክብለና ከሎ ግን ድሕር ርኢኻዮ ግን፣ እቲ ቆልዓ ነቲ ጸባ ምስ ሰተዮ ጥራሕሲ፣ ይገርም እዩ። ማለትሲ፣ እቲ ናይቲ ቆልዓ ህርፋን እንድሕር ጸባ ጡብ ኣዲኡ ጥራይ እንድሕር ሒዙ ጥራይሲ ክንዲ ምንታይ ህርፋን ከም ዘለዎስ ሽዑ ትርእዩ ኢኹም። ከመይ መሲልኩም? ይበኪ እዩ ዝጸንሕ ምሽ? ዕግርግር ክገብር ክጨናነቕ ገለመለ እዩ ዝጸንሕ። ጡብ ኣዲኡ ምስ ረኸበ ግን፣ ናብ ኣዲኡ ጽጋዕ ምስ በለ፣ ጡብ ምስ ረኸበ፣ ጸባ ምስ ሰተየ ግን እንታይ ይኸውን? ጸጥ ይብል። ሃሌሉያ። ንሕና ድማ ነዚ ቃል እዚ ምስ በላዕናዮ፣ ነዚ ቃል እዚ ልክዕ ከምኡ ኮይንና፣ ብኽፉት ልቢ፣ ብኽፉት ኣእምሮ፣ ብኽፉት ሓሳብ ኩሉ ነገርና ጓሕጒሕና ኣውጺእና፣ ከምቲ ቆልዓ ኢምፕቲ ኮይንዎ ዘሎ፣ ነጻ ኮይንዎ ዘሎ፣ ጥርሑ ኮይኑ ዘሎ፣ ከምኡ ናብቲ ቃል ምስ ተጸጋዕና እንረኽቦ ነገር ብዙሕ፣ ብዙሕ፣ ብዙሕ ነገራት እዩ። ኣምላኽ ይመስገን። ሃሌሉያ። ምኽንያቱ ቃሉ ብዙሕ ነገር ስለ ዝገብረና፣ ብቃሉ ገይሩ ኸዓ እግዚኣብሔር ስለ ዝዛረበና፣ ኣምላኽ ይመስገን። ኣብ ዝበዝሐ ሕጂ ሎማዓንቲ ንሪኦ ኣብ መዝሙር ዳዊት 119 ዘሎ እዩ። ምኽንያቱ ናፍትን ናፍትን ብዙሕ ጥቕስታት ክንብል ግዜ ክውሕደና ስለ ዝኽእል ኢለ ሓሲበ ኣብ መዝሙር ዳዊት 119 እዩ። ኣብኡ እንታይ ይብል ኣሎ መሲልኩም? መዝሙር ዳዊት 119 130 ሲ ከምዚ ይብል፣ "ምኽፋት ቃልካ ንገርህታት እንታይ ይህብ? ኣእምሮ ይህብ።" ሃሌሉያ። ኣምላኽ ይመስገን። ምኽፋት ቃልካ፣ ሃሌሉያ፣ የብርህ፣ ንገርህታት ከኣ ኣእምሮ ይህብ። እዚኦም ህፃናት እዚኦም ገርህታት ምዃኖም መቸም ዝኾነ ዝስሕቶ ነገር ሰብ የለን። እቲ ሽዑ ዝተወልደ ህፃን ወላ ሓንቲ ዝሓስቦ ይኹን ተንኮል፣ ጉርሒ፣ ገለመለ ወላ ሓንቲ ነገር የብሉን። ንጹህ እዩ። ከምኡ ኸዓ ልክዕ እቲ ቃል እቲ ምስ ተኸፍተልካ ወይ ከዓ ክትከፍቶ ከለኻ የብርሃልካ፣ ከምኡ ኸዓ ኣእምሮ ይህበካ እዩ። ብዘይ እዚ መንፈሳዊ ጸባ ከምቲ እቲ ቆልዓ ክዓቢ ዘይክእል፣ ከምኡ ኸዓ ዝኾነ ክርስትያን ብዘይ እዚ መንፈሳዊ ጸባ ክዓቢ ኣይክእልን እዩ። ኣይክእልን እዩ። ዝኾነ ይኹን ሰብ ክዓቢ፣ ኣብ ኣምላኽ ክዓቢ፣ ንኣምላኽ ጽቡቕ ገይሩ ክፈልጦ፣ ኣብ ቅድሚ እግዚኣብሔር ብቕንዕናን ብፍቓድ ኣምላኽን ክመላለስ፣ ኣብ ቅድሚ እግዚኣብሔር ብቅድስና ክመላለስ፣ ፍቕሪ ኣምላኽ ክፈልጥ፣ ፍቕሪ ኣምላኽ ድማ ኣብዛ ምድሪ ክነብር፣ ብሓጎስ፣ ብሰላም፣ ብኹሉ መገዲ ከምቲ እግዚኣብሔር ዝደልዮ ኮይኑ ክመላለስ እንድሕር ደልዩ፣ እታ ሓንቲ ኣማራጺ ዘላ እንታይ ምግባር እያ? ምስዚ ቃል እዚ ምስምማዕ እያ። ምስዚ ቃል እዚ ኸዓ እንታይ ምግባር እዩ? ለይትን መዓልትን ምስኡ ግዜ ምሕላፍ እዩ። ኣምላኽ ይመስገን። ኣብ ኢያሱ 1 ከምኡ ኢሉ ኣሎ፣ ምሽ? ኣብ ኢያሱ 1 ከምኡ ኢሉ ኣሎ። እዚ ሓደ ካብቲ ትእዛዛት ኣምላኽ ዝሃቦ ንኢያሱ እዩ ማለት እዩ። ኣብ 1:8 ሲ ከምኡ ኢልዎ ኣሎ። እንታይ ኢልዎ? "ነቲ ኣብኡ ተጻሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር።" ሃሌሉያ። እንታይ ኢልወን? ክልቲኤን። ኣምላኽ ብብርሃን ምስ ገበረስ ሽዑ እንታይ ኢልዎ? መዓልትን ለይትን ኢሉ ፈላልይዎ፣ ምሽ? ኣብ ክልቲኤን እንታይ ክትከውን ኣሎ? ብዘይ ምቁራጽ ነቲ ቃል ከተስተንትኖ እምበር፣ እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ። ሽዑ ይብል። እታ ቃል መጀመርታ እንታይ ኢልዎ? ንዕአን ኩለን ምስ ኣስተንተንካየን ለይትን መዓልትን ብድሕሪኣ እያ እትገብሮ ይሰልጠካ ዝብሎ ዘሎ። ተረዲኹምኒ? እቲ ቃል እቲ ምስ ኣስተንተኖ፣ መቸም ኣብ ምሳሌ እውን ርኢና ኣለና። ሰብ ከምቲ ዝሓስቦ እዩ ይበሃል፣ ምሽ? ብዙሕ ነገር ምስ ሓሰበ፣ ብዙሕ ነገር ምስ ኣሰላሰለ፣ ብኡ ክኸይድ እዩ ዝጅምር። ወላ ሓንቲ መብዛሕትኡ ግዜ ውሳኔታቱ ሲ በቲ ኣጸቢቑ ክሓስቦ ዝቐነየ ነገር እዩ ዝምርኮስ። ሓቀይ? ከምኡ ስለ ዝኾኑ እንድዮም ሬክላማት ዘብዝሑልና፣ ሓቀይ? 10 ግዜ ንሬክላም ዝኸፍሉ እኮ ደጋጊምካ እንተሰሚዕካዮ ቀዳመይቲ ትመጸካ ምርጫ ዝኾነ ነገር ክትገዝእ ክትሓስብ ከለኻ ንሳ እያ። እታ ቀዳመይቲ ብዙሕ ግዜ ዝረኣኻያ እያ። This is psychology ኣብኡ ከሎ ዮናስ ሓውና ክነግረና ይኽእል እዩ። ትርእይዎ ኣለኹም? ክሳዕ ክንድኡ ብምድግጋም ዝተላዕለ ብሬን ዎሽ ክገብሩኻ ይኽእሉ እዮም። ስለዚ እቲ ንስኻ ትደልዮ ነገርሲ እቲ ንሶም ዘቕርብዎ ክኸውን ይኽእል እዩ። ካብ 10 ዝተፈላለየ ዓይነት ንዕኦም ጥራይ ክትመርጽ ትኽእል ኢኻ። ወዲ ሰብ ንቃል ኣምላኽ እንድሕር ዘስተንትን ኮይኑኸ፣ ለይትን መዓልትን ዘስተንትን ኮይኑኸ? ሕጂ ረእይዋ። ኣምላኽ ይመስገን። እግዚኣብሔር ይረድኣና እዩ። ኣምላኽ ይመስገን። ሃሌሉያ። ሕጂ እንታይ ይብል? ኣነ እንታይ ይብል መሲልኩም? ከምዚ በሃግዎ ክብል ከሎ ነታ በሃግዎ ዝበላሲ ጽቡቅ ጌርና ክንምርምራ ደስ ይብለኒ ማለት እዩ። ብቃል ኣምላኽ ጥራይ፣ ብቃል ኣምላኽ ጥራይ ዝጸግብ ጥሜት ኣለና ዶ የብልናን? እዩ እቲ ሕቶ። ተረዲኹምኒ? ከምቲ እቲ ቆልዓ ዝብህጎ ዘሎ ነቲ ጸባ ኣዲኡሲ ጠምዩ ስለ ዝኾነ፣ ሓቀይ? ንሕና ኸ እቲ ናትና ጥሜትሲ ብቃል ኣምላኽ ጥራይ ክጸግብ ዝኽእል ጥሜት ድዩ? ወይስ ካልእ መጻሕፍትታት ብምውሳኽ ዝጸግብ እዩ? ወይስ ናብኡታት ሃሰው ዝብል እዩ ማለት እዩ? ሓሳባት ሰባት፣ ሓሳባት ክኢላታት፣ ገለመለ ገለ ኮለል ድብል ድዩ? ዋላስ ብቃል ኣምላኽ ከም ዝጸግብ ተረዲእዎ ናብ ቃል ኣምላኽ ጥራይ ዝጠሚ ልቢ እዩ ዘለና እዩ እቲ ሕቶ። ብኸምኡ እዩ ናብቲ በሃግዎ ክብል ከሎ ብጣዕሚ መሳጢ ዝገብሮ ነቲ ነገር። ብዙሕ ነገራት ዓለም ይኹን ካልእ ነገራት፣ ብዙሕ ነገር ተቕርብ እያ። ብዙሕ ዝተቐረበ ኣሎ። ንኸደናግረና ኢሉ ዝተቐረበ እዩ ኩሉ። ግን ንሕና ግን እቲ ናትና ጽምእን ጥሜትንሲ በየናይ ክዕንግል እዩ ዘሎ? ብቓል ኣምላኽ። ኣምላኽ ይመስገን። ልዕሊ ኩሉ ነቲ ጥሜት ናይ ቃል ኣምላኽ ወይ ከዓ ጽምኢ ናይ ቃል ኣምላኽሲ መብዛሕትኡ ግዜ ኣብ ዋላ ኣነ ከም ዝተመኮርክዎ ማለት እዩ፣ ሓደሽቲ ክርስትያናት ምስ ኮና ብጣዕሚ ኢና ንቃል ኣምላኽ ንፈትዎ። ሓቀይ? ምንባብ ኣይነቋርጽን ኢና። ኩሉ ግዜ ባይብል ምሳና ሒዝናዮ ንኸይድ፣ ኣብ ዝኸድናዮ ቦታ ብኡ ንሓስብ። እንታይ ክብለና እዩ ኣምላኽ ኢልናሲ፣ ወይ ከዓ እዚ ቃል ኣምላኽሲ እንታይ ኣለዎ ውሽጡ ኢልናስ፣ ወይ ከዓ ነቲ ዘለና ሕቶታት ክንምልሶ ምእንትሲ እንታይ ይብለኒ ኣብ ከምዚኸ፣ እንታይ ይብለኒ ከምዚኸ፣ ወይ ዝኾነ ወልፍታት እንድሕር ነይርና እንድሕር ኮይኑ እውን ብዛዕባ እቲ ወልፍታት ከ እንታይ ይብል፣ ብዛዕባ እቲ ንኸዶ ዘለና ወይ ብዛዕባ እቲ ንሓልፎ ዘለና ከ እንታይ ይብል፣ ከመይ ማለት እዩ፣ የሱስ ክርስቶስ እንታይ ነይሩ፣ ወይስ እዚ ዛንታታት እዚ ከ እንታይ ነይሩ፣ ገለ ኢልናሲ ብዙሕ ግዜ ነብሎ ኢና፣ ንፍትሾ ኢና። ዓመታት እናወሰኽና ክንከይድ ከለና ግን እናተራቐቕና ግዲ ንመጽእ ኮይንናሲ ነውሕደን ኢና፣ ነውሕደን። እናወሓደ ይኸይድ። በቲ መጠን ዓመታትና ኣብ ኣምላኽ ዝጸናሕናዮ ግን ብኡ መጠን ከ ዕምቆት ናብ ቃል ኣምላኽን ጽምኣትናን ክበዝሕ እዩ ዝግብኦ። ጴጥሮስ እውን ከምኡ እዩ ዝብል ዘሎ። ጠጠው ኣየበላን። ንክንድዚ ዓመታት በሃግዎስ ኣይበለናን። ክሳብ ክንድዚ ዝኸውን ገለ፣ ክሳብ የሱስ ክርስቶስ መጺኡ ካብዛ ምድሪ እዚኣ ዝወስደናሲ ለይትን መዓልትን፣ ዋላ ጽባሕ ክመጽእ እዩ የሱስ እንድሕር ኢሎምና ኮይኖምሲ፣ ሎም መዓንቲ እውንሲ ኣይነቋርጽን ኢና ብዛዕባ ቃሉ ምስትንታንን ምምርማንን ምንባብን ማለት እዩ። ንዕኡ ምፍላጥ ማለት እዩ። ምኽንያቱ፣ እንድሕር ኣብኡ እንተ ደኣ ምብትታኽ ገይሩ፣ እቲ ኣምላኽ ክብለካ ዝደለየ ነገርሲ ክስሕቶ ትኽእል ኢኻ። ከምቲ ብቐዳማይ ዝበልኩኹም ኣብ ኢንስታግራም ርእዮ ዝበልኩኹም፣ ንሽሬክሲ ስቕ ኢሎም እንታይ ሽሙ ሰሪሖም ስለ ዘቐመጡላስ ኣምላኽ መሲሉ 4 ዓመት ሙሉእ ዝሰገደትሉሲ፣ ከምኡ እውን ንዓኻስ ከጋጥመካ ይኽእል እዩ። ጽቡቕ ዘለኻ እናመሰለካ ከሎሲ፣ ነቲ ቃል ኣምላኽ ካብ ለይትን መዓልትን ካብ ዘይምምርማር ዝተላዕለስ ጌጋ ርድኢትን ሓሳባትን ሒዝካ ክትከይድ ትኽእል ኢኻ ማለት እየ። ምኽንያቱ ዓለም 10 ግዜ ወይ ከዓ መዓልታዊ እያ ትቀያየር ደላ። ሰይጣን ከዓ ብኡ መጠን ኣብዳቴራ እናገበረ እዩ። ሓቀይ ዶ? ኣፕዴት እናኾነ እዩ። እቲ ዘምፀልካ ፈተናታት ብጣዕሚ ዝተረቐቐ እናኾነ እዩ ዝኸይድ ዘሎ፣ ምሽ? ናይ ናቱ ኣየገድሰናን እዩ። 1000 ግዜ ይራቐቕ፣ ናብ ዝበፅሖ የብሉን፣ ምሽ? ኣብ ትሕቲ እግርና ከም ዘርገፀናስ ንፈልጥ ኢና። ብኡ በቲ ዘፍቀረናሲ ካብ ሰዓርቲ ኣፀቢቕና ንበልፅ ኢና። ፅሑፍ እንድዩ። ሃሌሉያ። እዚኣ ቃል እዚኣ ግን ዘዘክረካ መንፈስ ቅዱስ ኣለካ። ከተንብባ ግን ግቡእ እዩ። ሓቀይ ዶ? ከነንብቦ ግን ይግብኣና እዩ። መንፈስ ቅዱስ ግና ከዘክረና እዩ ኩሉ ግዜ ምሳና ዘሎ። ኣምላኽ ይመስገን። ከነንብቦን ክንፈልጦን ከነስተውዕለሉን ግን ሃረር ክንብሎን ግን ይግብኣና እዩ። እግዚኣብሔር ይመስገን። ስለዚ ኣነ ኣበይ ይምርኮስ ኣለኹ? ኣብቲ ዕዮ ናይ መንፈስ ቅዱስ ጥራሕ ዘይኮነስ ኣብቲ ንሕና ክንኮኖ ዘለና ኸኣ እየ ደተኩር ዘለኹ። ኣምላኽ ይመስገን። ከምዚ ኣብ ቃል ኣምላኽ ተጻሒፉ ዘሎ ባህጊ ወይ ከዓ ሃረርታ ዘለዎ ሰብ ሓደ ካብቶም ኣብነታት እንድሕር ኢና፣ ብምሉኦም ኣብ ቃል ኣምላኽ ዘለዉ ንኣምላኽ ንኽፈልጥዎ ሃረር ዝበሉ፣ ኣብ ኣምላኽ ዝተጸግዑን ሰባት እዩ ዝነግረና። ኣምላኽ ይመስገን። ገለገለ ከዓ ዝዓለዉ ክህልዉ ይኽእሉ እዮም፣ ግን ዳዊት ሓደ ካብቶም ኣብነታት እዩ። ኣምላኽ ይመስገን። እሱ ብጣዕሚ ብርቱዕ ባህጊ ከም ዘለዎ ኣብ ኩሉ መጻሕፍቲ እኳ ኣሎ፣ ግን ኣብ 119 ግን ተጻሒፉሉ ሓደ ሓደ ነገራት ትንክፍ ትንክፍ ከነብለን ኢና። ንሕና እውን ህይወትና ከመይ ክኸውን ከም ዘለዎ ክንምርምር ስለ ዝግብኣና። ኣምላኽ ይመስገን። ኩሉ ግዜ ብዛዕባ እቲ ቃል ይጽሊ እዩ፣ ይጽሊ ነይሩ እዩ። ኣስተውዒልኩምሉ ትኾኑ ኢኹም። ትእዛዛትካ ይትሕባኣለይ፣ ንቓልካ ኣብ ልበይ ዓቑርክዎ፣ ከምዚ ክገብር ደለኹ፣ ምሕረትካ፣ መገድታትካ መሃረኒ፣ ኣርእየኒ፣ ገለመለ ብዙሕ ጸሎት ኣለዎ ኣብቲ 119። ብዛዕባ እቲ ቃል ክግለጸሉ፣ ሕግታቱ እግዚኣብሔር ከርእዮ ከማን ከይተረፈስ ኣጸቢቑ እዩ ዝጽሊ። እዚ ሰብ እዚ እቲ ድልየቱን ፍቕሩን ጽምኣቱን ሲ ኣዝዩ ዝዓመቖ እዩ። ኣምላኽ ይመስገን። ኣብ 11 ሕጂ እንታይ ኢሉ ኣሎ? 119:11፣ ንዓኻ ምእንቲ ኸይብድልሲ ንቓልካ ኣብ ልበይ እንታይ ገበርክዎ? ዓቐርክዎ። ኣምላኽ ይመስገን። ሃሌሉያ። ንሕና እውን ኩላትና ክንዓቑሮ ኢና ተጸዊዕና። ኣምላኽ ይመስገን። ዝዓቆረ ሰብ እንታይ እዩ ዝገብር? ዝዓቆረ ሰብ ሓቀይ ኩሉ ግዜ መሊኡ እዩ ዝንቀሳቐስ፣ ጎዲሉ ኣይንቀሳቐስን እዩ። ምኽንያቱ ዓቑሩ ስለ ዘሎ፣ ተቐሚጡ ስለ ዘሎ፣ እንድሕር ብዝኾነ ተዘየንኪልናዮ ማለት እዩ። ኣነስ ንኣብነት ድሕር ርኢናዮ ኮይና፣ ሕግታት እዚ ዓለም ከይተረፈስ ዓቑርናዮ ንኸይድ ኢና። ምዕቋር ብኸመይ ተረዲኣትኒ መሲልኩም? ንኣብነት ሽርኩት ከውፅእ ወይ ከዓ ድራይቪንግ ላይሰንስ ከነውፅእ ሲ ቲዮሪን ፕራክቲካልን ብጣዕሚ ኢና ነፅንዖ። እቲ ኩሉ ሕግታት ነፅንዖ ኢና፣ ኩሉ ክንገብሮ ከዓ ንፍትን ኢና። ሽዑ ምስ ሓለፍና ግን ንገድፎ ዲና እቲ ሕግታት? ሓሊፈ ኣለኹ እሞ ሬድ ላይት ከም ድላየ ክኸይድ ንብል፣ ዝኾነ ሰብ ረጊፀ ክኸይድ ይብል። ነተን ሕጊ ዓቑርናየን ስለ ዘለና፣ ኣባና ተቐሚጠን ስለ ዘለዋ ንሕልወን ኢና። ከምኡ እዩ ቃል ኣምላኽ ድማ። ኣምላኽ ይመስገን። እንድሕር ሓደ ሰብ ዘይዓቑርዎ ንቃል ኣምላኽ፣ እንድሕር ዘይሒዝዎ ምስኡ፣ እዚ ናተይ እዩ ኢሉ እንተ ደኣ ዘይሒዝዎ፣ እቲ ምሕሳውሲ ኖርማል እዩ ማለት እዩ። ድሒነ እንዴ ወላ ሓንቲ ሕጂ ደኣ ኢየሱስ ሞይትለይ እዩ፣ ስለዚስ ተሓሰኹ ጸገም የብሉን ክትብል ማለት ድዩ? ኣይኮነን። ኣብ ልብኻ ክትዓቑሮን እሱ ኸኣ ጠቕላላ ክተጥፍኦን እዩ ዝግባእ። ስለዚ ንቓሉ ከመይ ገይሩ ዓቒርዎ? እንታይ ንኽገብር ምእንቲ? ንኣምላኽ ምእንቲ ከይብድል ኢሉ። ኣምላኽ ይመስገን። ኣብ 16 ከምዚ ይብል፣ ብስርዓታትካ ባህ እብል፣ ንቓልካ ኣይክርስዖን እየ። ኣይርስዖን እየ፣ በቃ ኣይርስዖን እየ። ወሲኑ እዩ እዚ ሰብ። ድወሰነ ኣሎ ድዩ ካባና? ድወሰነ ኣሎ ድዩ? ንቓል ኣምላኽ ኣይርስዖን እየ፣ ንቓልካ ኣይርስዖን እየ ዝብል ሰብ፣ ድወሰነ ሰብ፣ ኩሉ ግዜ ኣብ ዝኾነ ይኹን፣ ኣብ ስራሐይ፣ ኣብ ምእታወይ፣ ኣብ ምውፀይ ኣይርስዖን እየ ዝብል ሰብ ማለት እዩ። ኣምላኽ ይመስገን። ወሲኹ ኣብ 98 እውን ከምኡ ኢሎ፣ ትእዛዛትካ ንሓዋሩ ንዘለኣለም ብህይወት ክሳዕ ዘለኹ ምሳይ እዩ እሞ ኢሉ ሽዑ። ሃሌሉያ። ምሳይ እዩ። ሓለፋ ጸላእተይ ኣለበመኒ፣ ምስክራትካ ምስትንታነይ እዩ እሞ፣ ሓለፋ ኩሎም መምሃራነይ ለባም ኮንኩ። ትእዛዛትካ ሓልየ እሞ፣ ሓለፋ እቶም ሽማግለታት ኣእምሮ ኣሎኒ። ሃሌሉያ፣ ሃሌሉያ። ብድሕሪኡ ኣብ 42 ከምዚ ኢሉ ኣሎ፣ ኣብ ቃልካ ተወኪለ እሞ፣ ነቲ ዝጸርፈኒ ምላሽ ክህቦ እየ። እቲ ዝተወከልካዮ ቃል ኣምላኽ እንድሕር ኮይኑ፣ ካልእ ሕዋስ ገለ መለ ከይበልና ማለት እዩ። እሱ እንድሕር ኮይኑ፣ ነቲ ዝጻረረካ ይኹን ነቲ ዝሓተካ ይኹን ምላሽ ክትህብ ትኽእል ኢኻ። ኣምላኽ ይመስገን። እግዚኣብሔር ኣምላኽ ዝተመስገነ ይኹን። ኣብ ዝኾነ ይኹን ቦታ ኸኣ ቃል ኣምላኽ ዝሓዘ ሰብ ኣይሓፍርን እዩ። ሓፊሩ ኸኣ ኣይፈልጥን እዩ። ዘመናት ሙሉእ ከማን ርኢና ኣይንፈልጥን ኢና፣ ኣይተሰምዐን ከኣ። ሃሌሉያ። ብድሕሪኡ ብዛዕባ ቃል ኣምላኽ ክዛረብ ከሎ እንታይ ኢሉ? በቲ ዘፍቅሮ ትእዛዛትካ እውን ባህ ክብል እየ። ነቲ ቃል እንታይ ይገብሮ እዩ? የፍቅሮ እዩ። ኣምላኽ ይመስገን። የፍቅሮ እዩ። ሃሌሉያ። ሕጂ እግዚኣብሔር ይመስገን። ሃሌሉያ። ምኽንያቱ እቲ ቃል ሲ ከነፍቅሮ፣ ናትና ጌርና ክንሕዞ፣ ክንውከሎ፣ ኩሉ ግዜ ብኡ ባህ ክብለና ኢና ተጸዊዕና። እግዚኣብሔር ይመስገን። ጎይታ ይባረኽ። ጎይታዬ ምሕላው ቃልካ ግደዩ በልኩ። ኣብ 57 ድማ እንታይ እዩ ገይርዎ? ግደይ ናተይ ስራሕ እዩ ኢሉ ሓሲቡ። ናይ መንፈስ ቅዱስ ስራሕ ኣይኮነን፣ ናይ ኣምላኽ ስራሕ ከኣ ኣይኮነን። እንታይ ኢሉ ሓሲቡ? ንቃሉ ምሕላውሲ ናይ መን ግደ እዩ? ናተይን ናትኩምን ግደ እዩ። ወላ ሓንቲ ካልእ ፍልይቲ ነገር የብላን። ግደይ እዩ ኢሉ ናቱ ሒዝዎ። ናተይ እዩ። ኣነሲ ንኸይሕሱ ወይ ከኣ ንዝኾነ ይኹን ነገር ንኸይገብር፣ ካብ ቃል ኣምላኽ ወጻኢ ንኸይንገብር፣ ወይ ከኣ ነቲ ቃል ለይትን መዓልትን ንኸመራምሮሲ ግደይ እዩ፣ ናተይ ስራሕ እዩ፣ ክገብሮ እየ ኢሉስ ሒዝዎ ናቱ ማለት እዩ። ከም ስርሑ፣ ከም ናቱ ዕዮ፣ ከም ናቱ ነገር ገይሩ ወሲድዎ። ኣምላኽ ይመስገን። ሃሌሉያ። ሽዑ እንታይ ኢሉ? ኣብ 72 እንተሪኢኹሞ፣ ካብ ኣእላፋት ወርቅን ብሩርንሲ እንታይ ሕሸኒ? ሕጊ ኣፍካ ይሕሸኒ። ኣሜን። የወዳድሮ ኣሎ፣ ርእይዎ። መን እዩ ደድሕሪ ብሩርን ወርቅን ዝጎይ? ንሱ መወዳእቱ ዘሐጉስ ነገር ከም ዘይከውን ርግጸኛታት ኢና። ኩላትና ርግጸኛታት ኢና። ምሽቶ ሓቀይ? ሓቀይ እንዴ? እቲ ሰብኣይሲ ኩሉ ኮይኑለይ፣ ኩሉ ጽቡቕ ኮይኑለይ፣ በቃ ሕጂ ነብሰይ ዕረፊ ገለ ምስ በለስ፣ እንታይ ኢልዎ ሽዑ ኣምላኽ ከኣ? ኣታ ዓሻ፣ ሎሚ ነብስኻ ክወስድዋ ይመጹ ኣለዉ ምሽ ኢሎ። ስለዚ ወላ ሓንቲ ትምክሕቲ የለን ኣብ ብሩርን ወርቅን። ኣብ ሕጊ ኣፉ ግን ትምክሕቲ ኣሎ። ኣምላኽ ይመስገን። ሃሌሉያ። ስለዚ ይሕሸኒ ኢሉ ናቱ ዝሓዞ እዩ እዚ ኸኣ። ኣምላኽ ይመስገን። ነፍሰይ ንምድሓንካ ትናፍቖላ፣ ንቓልካ እጽበዮ ኣለኹ። ሃሌሉያ። እቲ ዝበሃግካዮ ነገር፣ እዚ ኩሉ ነገራት እዩ ዝነግር። ተፍቅሮ ኢኻ፣ ትብህጎ ኢኻ፣ ትጽበዮ ኢኻ፣ ትደልዮ ኢኻ፣ ትሓስቦ ኢኻ፣ ተስተንትኖ ኢኻ፣ ኣይትዐርፍን ኢኻ፣ ናተይ እዩ ኢኻ ትብሎ፣ ናትካ እዩ ኩሉ ግዜ፣ ብኡ ኢኻ ትሓስብ፣ ትውዕል፣ ትሓድር። ሓቀይ ዶ? ዝበሃግካዮ ነገር እንድሕር ኮይኑ፣ ኣምላኽ ይመስገን። መኣዝ ኢኻ ተጸናንዐኒ እናበልኩ ብናፍቖት ቃልካ ኢሉ ሽዑ። ነቲ ቃል እውን ይናፍቖ እዩ። ሃሌሉያ። ምኽንያቱ ምጽንናዕ ካበይ ጥራይ እዩ ዝመጽእ? ካብ እግዚኣብሔር ጥራይ እዩ ዝመጽእ፣ ኣሕዋተይ። እቲ ናይ ብሓቂ ምጽንናዕ ካብ እግዚኣብሔር ጥራይ እዩ ዝመጽእ። ካብ ሰባት ኣይመጽእን እዩ፣ ካብ ጊፍትታት ኣይመጽእን እዩ፣ ካብ ዓለም ኣይመጽእን እዩ። ምክንዋንን ዘይምክንዋንን እውን ኣየምጽኦን እዩ ምጽንናዕ። ኣምላኽ ይመስገን። ካብ ጎይታ ጥራይ እዩ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ሙሉእ መዓልቲ ኣስተንትኖ ኣለኹ ኢሉ ኣሎ ኣብ 97። ብድሕሪኡ ቀጺሉ፣ ቃላትካ ንትንሓገይ እምብዛ ጥዑም እዩ፣ ንኣፈይ ካብ መዓር ዝበለጸ ይምቅር። መቂርዎ ኸኣ። ኣምላኽ ይመስገን። ቃል ኣምላኽ ምቁር እዩ ኣሕዋተይ። እግዚኣብሔር ይመስገን። ቃልካ ኣዝዩ ጽሩይ እዩ፣ ባርያኻ የፍቅሮ ኣሎ። ሃሌሉያ። ቅድሚ ወጋሕታ መጽየ ኣእዌኹ፣ ንቓልካ እጽበ እኔኹ። እንዴ፣ ከምኡ ንገብር ዲና? ክንገብር ደኣ እግዚኣብሔር ጸጋ የብዝሓልና። ቅድሚ ወጋሕታ ናተይ ኢሉ እንዲ ሒዝዎ፣ ስለዚ ከምኡ ክገብር ከሎ ንሪኦ። ንቓልካ ከስተንትንሲ ኣዒንተይ ነቶም ናይ ለይቲ ሓለውቲ ንስራሕ ንኽጎይ ይኮነን ዝብል ዘሎ። ኣምላኽ መስገን። ኩሉ ግዜ ያ ከማይ እንድሕር ኮንኩም ለይቲ ተሲእኻ ተብተብ ትብል፣ ክዳንካ ትቕይር፣ ገለመለ፣ ሎማዓንቲ ከ እንታይ እንታይ ክጸንሓኒ፣ ከመይ ከመይ ክገብር፣ ንዑ ጥራይ ኢኻ ትሓስብ። ሓቀይ ከምኡ እንድዩ። ኣብነት ስለ ዝኾንኩ ኣነ ማለት እየ። እቲ ከነስተንትኖ ዝግብኣና ግን እዚ ቃል እዚ እዩ ዝብል ዘሎ። ለይቲ ተሲኡሲ ነቶም ለመንቲ ከይተረፈ ለይቲ ሰዓት 3 ሰዓት 2 ናይ ለይቲ ገለስ ኣቐዲሙ ተሲኡስ ብዛዕባ እንታይ ይሓስብ? ብዛዕባ ቃል እግዚኣብሔር ይሓስብ። ኣምላኽ ይመስገን። ኣብ 161 ከም ኢሉ ኣሎ፣ መሳፍንቲ ብዘይ ምኽንያት ሰጎጉኒ፣ ልበይ ግና ቃልካ እዩ እንታይ ዝገብር? ዝፈርህ። መሳፍንቲ ክቐትሉ ይኽእሉ እዮም፣ ክኣስሩ ይኽእሉ እዮም፣ ብዙሕ ነገር ክገብሩኻ ይኽእሉ እዮም፣ ከባሳጭዉኻ ይኽእሉ እዮም። ክፍራሕ ዘለዎ ግን መን እዩ? ሃሌሉያ። ቃልካ። ሃሌሉያ። ከምቲ ብዙሕ ምርኮ ዝማረኸ፣ እታ መዝሙር ምሽ ንፈልጣ ኢና። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ እያ ምሽ ትብል። ኣብዚኣ ግን እንታይ ኢሉ ኣሎ? ብቓልካ ባህ ይብለኒ ኣሎ። ሃሌሉያ። ሃሌሉያ። ኣብ 139 እውን ከምኡ ኢሉ ኣሎ፣ ተጻረርተይ ቃልካ ረሲዖም እዮም እሞ ቅንኣተይ ይበልዓኒ ኣሎ። ሃሌሉያ። እሶም እዞም ሰባት እዚኣቶም ነቲ ቃል ኣምላኽ ስለ ዝረስዕዎ ሲ ንሱስ ቅንኣት ሒዝዎ። ካብ ቃል ኣምላኽ ወጻኢ ዝኸይድ ሰብ እንድሕር ርኢኻስ ከመይ ይስምዓካ እዩ ትሕቶ። ብዛዕባ ንእግዚኣብሔር ዘለካ ፍቕሪ ማለት እዩ። ክሳዕ ክንድኡ እንተ ደኣ ንኣምላኽ ክትቀርቦ ትደሊ ኾንካሲ፣ ወዲ ሰብ ኩሉ ግዜ ኣብ ጸሎት፣ ብዛዕባ ናይ ጸሎት ኩሉ ግዜ ንዘራረብ ኢና፣ ምሽ? ጸሎት ንላዕልን ንታሕትን ምዃኑ። ንሕና እንታይ ንገብር? ንኣምላኽ ንዛረቦ ኢና ብጸሎት። መብዛሕትኡ ግዜ ንዛረቦ ኢና። ዘድልየና ዝኸውን፣ ክኸውን ዘለዎ፣ ከምዚ ክኸውን፣ ከምዚ ክኸውን ንዛረቦ ኢና። እግዚኣብሔር ክዛረበና ኸኣ ብምንታይ እዩ? ሓደ መገዲ ዳይሬክት ክዛረበና ይኽእል እዩ። እቲ ካልኣይ መገዲ ኸ ብምንታይ እዩ? ብቓሉ እዩ። ኣምላኽ ይመስገን። ሃሌሉያ። ስለዚ ንሕናሲ ከምቲ መልሲ ዝበሃገ ወይ ከዓ መልሲ ዝናፈቐ ብሕቶ ዝተጨነቐ ሰብሲ እንዳጎየና ናብ ቃሉ እንኸደሉ መገድስ ክህሉስ ኣለዎ። ኩሉ ግዜስ ንሕናስ እንታይ ክንከውን ኣለና ማለት እዩ? ጽምኣትናስ ቃል ኣምላኽ ክኸውን ኣለዎ። ሽዕኡ እዚ ሰብ እዚ ግን ነቶም ተጻረርቱ ነቲ ቃል ምስ ረስዕዎ፣ ነቲ ቃል እግዚኣብሔር ምስ ረስዕዎስ ኣብ መንጎኡ ኮይኖም ነቲ ቃል እግዚኣብሔር ስለ ዝረስዕዎሲ ቅንኣት በሊዕዎ። ከመይ ገይሮም እዞም ሰባት እዚኦምሲ ነቲ ኩሉ ዝኽእል ኣምላኽ ዝሃቦ ቃል ይርስዕዎ ኢሉስ ሕማቕ ተሰሚዕዎ ወይ ከኣስ ታሹ ቅንኣት በሊዕዎ። ረእይዎ ሕጂ ክሳዕ ክንምንታይ ኢና ኣምላኽ ከም ዘፍቅሮን ንቃሉ ከም ዘፍቅሮን ኢና ንርኢ ማለት እዩ። እግዚኣብሔር ይመስገን። ሃሌሉያ። ካብ ሎሚ ግን ከምኡ ኢና ምሽ? ካብ ሎሚ ግን ከምኡ ኢና። ካብ ሎሚ ግን ከምኡ እየ ኣነ። ነቲ ዝነበረኒ ክውስኸሉ እየ ኣምላኽ መስገን። እዚ ናተይ ግደ ስለ ዝኾነ ክውስኸሉ እየ። ናተይ ኢለ ክሕዞ እየ ኣምላኽ ይመስገን። ኩሉ ግዜ ለይትን መዓልትን ቃሉ ከስተንትን እየ። እግዚኣብሔር ይመስገን። ነዚ ሕዋስ ዘይብሉ ጸባ ኸኣ ከም ዘለዎ ክሰትዮ እየ። ኣምላኽ ይመስገን። ከምኡ ኢልና ኢና ክንውስን ዝግባኣና። እግዚኣብሔር ይመስገን። ኣነ ኸኣ ወሲነ ኣለኹ ሎማዓንቲ። ሃሌሉያ። ከምኡ ግዜኻ ምስ ቃሉ ብምሕላፍ ገለገለ ጥቕምታት ከም ዘለዎ እውን ኣብኡ ተዛሪቡ ኣሎ። ብዙሕ ጥቕምታት ከም ዘለዎ ቃል ኣምላኽ ከም ሰይፊ ምዃኑ ብዙሕ ርኢና ኣለና ምሽ? ንሓሳባትና ንገዝኣሉ መገዲ እውን ቃል ኣምላኽ ምዃኑ ብዙሕ ርኢና ኣለና። ኣብዚ ግን እንታይ ኢሉ ኣሎ? ኣብ 9 እንታይ ኢሉ ኣሎ? ጎበዝ ንመገዱ ብምንታይ የንጽሃ? ሃሌሉያ። ዝነጽሀ መገዲ፣ ጽሩይ መገዲ፣ ጽፉፍ መገዲ ክኾነልካ እንድሕር ኮይኑ ከም ቃልካ ንነፍሱ ብምጥንቃቕ እዩ። ነቲ ቃል እዩ ጽቡቅ ገይሩ ክሕዞ ዝግብኦ። ኣምላኽ ይመስገን። እዚ ኩሉ ክንዛረብ ከለና ኣካቢድና ክንሪኦ የብልናን። ኣምላኽ ይመስገን። ክንብህጎ ኣለና፣ ክነፍቅሮ ኣለና ገለ ስለ ዝበልኩኹምሲ ኣብ ውሽጥና ኮይኑ ዘፍቅር ኣለና እኮ። የሱስ ክርስቶስ እኮ ኣብ ውሽጥና እዩ ዘሎ፣ ምሳና እዩ ዘሎ። ሃሌሉያ። ከም ሕጊ ጌርና ይንውሰዱ። ሕጊ ተገዲፉ እዩ። ሎሚ ዘመን ጸጋ እዩ። ኣምላኽ መስገን። ንሕና ድማ እቲ ምሳና ኮይኑ፣ ሃሌሉያ፣ ናብኡ ለይትን መዓልትን ንኽንቀርብ ዝጽውዓና ዘሎ ኣምላኽ ንስምዓዮ ጥራይ ዝብል ዘለኹ ኣነ። ካልእ ወላ ሓንቲ። ንስምዓዮ፣ ነስተብህለሉ፣ ንርኣዮ፣ ንጠምቶ። ኣብኡ ብዙሕ ነገር ኣሎ። ዝስተ ጸባ፣ ሕዋስ ዘይብሉ ጸባ ኣሎ። ዘዕብየካ፣ ዘደልድለካ፣ ዘበርትዓካ፣ ካብ ብዙሕ ነገር ከኣ ከናግፈካ ዝኽእል። ንኹሉ ሕቶታትካ ከኣ ዝምልስ። ሕንቅል ሕንቅሊተይ ከይተረፈ ከኣ ዝፈትሕ። ሃሌሉያ። ኣምላኽ ይመስገን። ሃሌሉያ። ቃልካ ህያው ገይሩኒ እሞ እዚ ኣብ መከራይ መጸናንዕየ እዩ ኢሉ። ቃል ኣምላኽ ህያው ይገብረካ እዩ። ሃሌሉያ። ቃል ኣምላኽ ህያው ይገብረካ እዩ። እግዚኣብሔር ይመስገን። ኣብ 104 ሳላ ትእዛዛትካ ኣእምሮ ረኸብኩ ኢሉ። ስለዚ ኩሉ መገዲ ሓሶት ጸላእኩ። ኩሉ መገድታት ሓጢኣት ትጸልአሉ ሓደ መገዲ እውን እዚ እዩ። ምኽንያቱ ካብቲ ትእዛዛቱ እንታይ ስለ ትረክብ? ኣእምሮ ትረክብ። ብምሉኡ እቲ ናይ ክፍኣት መገዲ ሲ ዋላ ብስጋ ኸማንስ ከም ዘየርብሓካ ይርዳእካ። ውዒሉ ሓዲሩ ዋላ ሲ ንዓኻ ጽቡቕ ከም ዘይስምዓካስ ይፍለጠካ። ሎሚ ዝሰረቅካዮ ወይ ሎሚ ዝሓሰኻዮ ዋላ ሲ ኣምላኽ ዋላ ምሕረት እንተገበረልካስ ንዓኻ ግን ቀጻሊ ኩሉ ግዜ እንታይ ከም ዝገብረካ፣ ስጋኻ ከም ዝኸሰካ ይርዳእካ። ወላ ሓንቲ ከም ዘየብጽሓካ፣ ናብ ዝኾነ ይኹን ነገር እውን ከም ዘየርብሓካ ይርዳእካ። ብዙሕ ሰብ ብምትላል ቢዝነስ ብምግባር ብዙሕ ገንዘብ ይድልብ እዩ ምሽ? ኣብ መወዳእትኡ ግን ሰለሙን እንታይ ኢልዎ ኣሎ? ንመን ከም ዝኾነ ከማን ኣይፈልጦን እዩ፣ ስቕ ኢሉ እዩ ዝድልቦ ዘሎ እምበር። መን ከም ዝበልዖን መን ከም ዘጥፍኦን ከማን ኣይፈልጥን እዩ። ህይወቱ እንታይ ከም ትኸውን ከማን ኣይፈልጥን እዩ። ስቕ ኢሉ እዩ 10 ግዜ ደድሕሪ ገንዘብ ዝጎይ ዘሎ። ደድሕሪ ገንዘብ ክጎይ ክብል ከኣ ነቲ ኩሉ ዝኽእል ኣምላኽ የጉህሎ። ወይ ከኣ እቲ ንሱ ዝሃቦ ትእዛዛት ረሲዕዎ ከይዱ ኣሎ። ግን ኤንዶ ኣብዛ ምድሪ እዚኣ ሲ ዋላ በቲ ዝገብሮ ዘሎስ ተሓጒሱስ ኣይነብርን እዩ። እግዚኣብሔር ኣምላኽ ዝተመስገነ ይኹን። ቃልካ ንእግረይ መብራህቲ፣ ንመገደይ ብርሃን እዩ። ሃሌሉያ። ስለዚ ቃል ኣምላኽ ምስ ሓዝካ ከኣኒ ብጸልማት ኣይትመላለስን ኢኻ። መጺኦም ተገዘርተ ኢሎምኻሲ፣ ቧእ፣ ናይ ምንታይ ግዝረት? ብምግባርን ዘይምግባርን ድዩ የሱስ ክርስቶስ ሞይትለይ እዩ ትብሎም ማለት እዩ። ሃሌሉያ። ብዙሕ ካልእ ነገራት እውን ክብሉኻ ይኽእሉ እዮም ኣብዛ ምድሪ። ሓቀይ ዶ? ብዙሕ ነገር ተፈጺሙ ስለ ዝኾነ። ግን እቲ ቃል እቲ ብርሃን ስለ ዝኾነካ፣ እቲ ትኸዶ መገድታት ብምሉኡ ሲ ንጹር እዩ፣ ወይ ከዓ ሕቡእ ገለ መለስ ዝበሃል ሲ የለን። ብሩህ እዩ ንዓኻ፣ ኣምላኽ ይመስገን። ክፉት እዩ ንዓኻ፣ ኣምላኽ ይመስገን። እቲ ትረግጾ ዘበለ ኩሉስ ብርሃን ኣለዎ። ዘዝረገጽካዮ ዘበለ ኩሉስ ብርሃን ኣለዎ። ኣምላኽ ይመስገን። ስለዚ ኣይትደናገርን ኢኻ ማለት እዩ። ዝኾነ ይኹን ሰብ ኣብ ህይወቱ እንድሕር ይደናገር ኣሎ፣ ሕጂ ኣብዛ ሰዓት እዚኣ እንድሕር ይደናገር ኣሎ ኮይኑ፣ እዚ ካብዚ ቃል እዚ ጥራሕ ክፍለ ዘይብሉ። እዚ ቃል እዚ ቀጻሊ እንተ ደኣ ሒዝካዮ ኣይትደናገርን ኢኻ። እንታይ ክኸውን ከም ዘለዎ፣ እንታይ ክኸውን እዩ ገለ መለ ወላ ሓንቲ ኣየጨንቐካን እዩ። ቃሉ ሒዝካ ኢኻ። ንሱ ምሳኻ ኣሎ። ኣምላኽ ይመስገን። ሃሌሉያ። ሃሌሉያ። እቶም ሕግኻ ዘፍቅሩ ኢሉ ሽዑ ብዙሕ ሰላም ኣለዎም። ሃሌሉያ። ዘዕንቅፎም ከኣ የልቦን። ሃሌሉያ። ሃሌሉያ። እስከ ኩሉ ሰብ ኣነ ሕግኻ የፍቅር እየ እሞ፣ ሃሌሉያ፣ ዘዕንቅፈኒ የለን ዝብል ሰብ። ሃሌሉያ። ቃሉ ሒዝካ ኢኻ፣ ቃሉ ኣፍቂርካ ኢኻ፣ ቃሉ ሒዝካ ኢኻ። ኣምላኽ ይመስገን። ስለዚ ዘዕንቅፈካ ወላ ሓደ የለን። እንታይ ክኸውን ይኽእል፣ ከመይ ክኸውን ይኽእል፣ ገለ ወላ ሓደ ዘጨናንቕ ምኽንያት ወላ ሓንቲ የብልናን። ስለምንታይ ተልኩምኒ? ኣብ ቃሉ እዩ ኩሉ ተወዲኡ ዘሎ። እግዚኣብሔር ይመስገን። ሃሌሉያ። እቲ ኩሉ ዝኽእል ኣምላኽሲ ቃሉ ሂቡካ እዩ። ቃሉ ሂቡና እዩ። ስለዚ እንታይ ኢና ክንገብሮ ዘለና ንሕና? ክንምርምሮ፣ ክንሰትዮ፣ ክንበልዖ፣ ቀጻሊ ከነስተንትኖ፣ ክንሕዞ፣ ክንፍንዎ ከኣ የብልናን። ካባና ከማን ጠቕላላ ክርሕቕሲ የብሉን። ዋላ እውን ኣብቲ 119 ብዙሕ ግዜ ከምኡ ኢሉ ኣሎ። ሰጎጉኒ ኣይፈርህን እየ፣ ሰጎጉኒ ኣይሓፍርን እየ፣ ከም ዝገበሩኒ ኣይሓፍርን እየ ይብል ኣሎ ብዙሕ ግዜ ማለት እዩ። ስለምንታይ ተልኩምኒ? ነቲ ቃል ስለ ዝሓዘ፣ ምስ ኣምላኽ ስለ ዘሎ፣ ኣምላኽ ከኣ ሓለፋ ስሙ ንመን እዩ ዘኽብሮ? ንቃሉ ስለ ዘኽብሮ፣ ኩሉ ግዜ ምስ መን እዩ ዘሎ እሱ? ምስ ኣምላኽ እዩ ዘሎ። ኣምላኽ ይመስገን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ኣብ መወዳእታ በታ ቁጽሪ 38 ክንውድእ ኢና። እግዚኣብሔር ይመስገን። ከምዚ ትብል እታ ጥቕሲ። ሃሌሉያ። ነቲ ናብ ፍርሃትካ ዝመርሕ ቃልካ ኣብ ባርያኻ ኣጽንዓዮ። ኣሜን። ሃሌሉያ። ክንደግማ ኢና እዚኣ። ነቲ ናብ ፍርሃትካ ዝመርሕ ቃልካ። ሃሌሉያ። ኣቢሉ ቢሉ ቢሉ እዚ ኩሉ ንዛረቦ ዘለና ብምሉኡ ቃል ኣምላኽ ተደርዲሩ፣ ብጀካ ክብሪ ኣምላኽን ሓይሊ ኣምላኽን ከኣልነት ኣምላኽን ዘለኣለማውነት ኣምላኽን ካልእ ኣይገልጽን እዩ። ምድሓን ብየሱስ ክርስቶስ እቲ ናይ ዘለኣለም ህይወት። ሓቀይ ዶ? ንሱ እዩ ዝገልጽ። እቲ ቃል ድማ ናበይ እዩ ዝመርሓካ? ኩሉ ግዜ ናብ ፍርሃት እግዚኣብሔር እዩ ዝመርሓና። ኣምላኽ ይመስገን። ኣብ ፍርሃት እግዚኣብሔር ድማ እንታይ እዩ ዘሎ? ንሓጢኣት ምጽላእ እዩ ዘለዎ። ንኽፍኣት ምጽላእ እዩ ዘለዎ። ሓቀይ ዶ? ንኣምላኽ ምፍራሕ ማለት ራዕራዕ ምባል ዘይኮነስ፣ ከምቲ ቅድሚ ሕጂ ዝተምሃርናዮ እንታይ እዩ? ንኹሉ ክፍኣት ዘበለ ምጽላእ፣ ካብኡ ኸኣ ምርሓቕ እዩ ዘሎ። ስለዚ ነቲ ናብ ፍርሃትካ ዝመርሕ ቃልካ ኣባይ ኣጽንዓዮ። ኣምላኽ ይመስገን። ጸኒዑ ይንበር። እግዚኣብሔር ይመስገን። ጸሎት እያ እዚኣ። ኣምላኽ ይመስገን። ንጸሊ። ጎይታ ይባረኽ። ሃሌሉያ። ሃሌሉያ። ኦ ሻካ ዳራባ።